سجينا يوم على مركب دحلت كنكني زمير الكيدنجل زي ما بهركني فغري ولي እሺ ዳኸላይ ክፋል ትሓልፍ ኣለና ስርዓተ ቤተክርስትያን ክንደይ እዮም ስርዓትኸ ታ ማለት እዩ ድብል መጀመርያ ስርዓት ማለት ታ ማለት እዩ ንረእዮማ ካብኡ ዳፍት ሓደ ኣትለና ማለት እዩ ስርዓት ማለት ሰርዐ ወይ ከዓ ሰርሐ ካብ ድብል ናይ ግእዝ ቃል ድወፀ ኮይኑ ትርጉም ድማ ደንቢ ኣሰራርሓ ወይ ከዓ ኣመራርሓ ወይለ መርሓ ግብሪ ማለት እዩ ስለዚ ናይ ቤተክርስትያን ስርዓት ትብለና ድማ ታዩ ናይ ቤተክርስትያን ዕቅድ ናይ ቤተክርስትያን መርሓ ግብሪ ናይ ቤተክርስትያን ደንቢ ወይ ከዓ ናይ ቤተክርስትያን ኣመራርሓ ወይ ከዓ ኣሰራርሓ ማለት ኾንሎ ማለት እዩ እና ስርዓት ማለት እዚኡ ቤተክርስትያን ሓደ ነገር ትምርሐሉ ወይ ከዓ ደንቢ ታቕምጥ እንተኾይና ዝኖ ስርዓተ ቤተክርስትያን ይበሃል ማለት እዩ ካብኡ ዳፍት ካልኣይ ትኸለና ስርዓተ ቤተክርስትያን ህንደዮም ድብለና ኣቦታትና ሃምዳ ኣቕመጥዎ ወይ ከዓ ካብ ትምሃርኽዎ ሓሙሽተ ብሎም ኣቕምጦሞም ነው ንሳቶም ልለ ሓደ ህንፃ ቤተክርስትያን እዩ ካልኣይ ስርዓተ ቅዳሴ እዩ ሰልሳይ ስርዓተ ቁርባን እዩ ረብዓይ ስርዓተ ገዳም ስግደትና ምጽዋት እዩ ሓምሻይ ልለ ስርዓተ ጸሎት ኣብ ዝለለ ምጽዋትና መዝሙር ድድሓዝ እዩ ማለት እዩ እና ንካብ ትምሃርኽዎ ስርዓተ ቤተክርስትያን ኮርሲ ድብል ትምሃርኽዎ ባቦታትና እዚኣ ድድሓዝኹ ማለት እዩ ካብኡ ቃጽሉ ሓንቲ ጓል ናይ ፍቕሪ ጥያቐ ታቕርብ ትኽእል ዶ ድብል እዚ ዝኖ ታዩ በርግጥ ፍቅሪ ማለት ክርስቶስ ዶኾነ ካብኡ ልለ ዳብዛ ምድራሕና ድመፀናዮ ታዩ ያው ሓደ ሓዳር ድምግባር እዩ ወይለ ሓደ ሰብ ሓዳር ገብሩ ክባዛሕ እንህዎ ወይለ ሞንኑ ገዳም ከኣቱ እንህዎ ዳ ሓደ ሰብ ደውል ኣይቃሪ መቸም ስለዚ ሓዳር እንድኾይንለ ግዴታ ፍቅሪ ያድልዩ ትፋትኻ ትፋቐርካ ሓዳር ሓዳር ትገብር ማለት እዩ ስለዚ ጓል ሄዋን ጥያቐ ናይ ፍቅሪ ጥያቐ ታቐርብ ድብል እዝኑ ብመምህር ኣየል ተፈራ ፍትፊ ታብሉ ኣሙርና ነውሪ ታቐርብ ትኽእል እያ ግን ሃምኣን ሓፍትኽን ክመክረክን ድደሊ ወታቐርብ ትኽእል እያ መብታዩ እንድሕታ ፍቁሮ ትፈትዮ ኮይና ኸልሓዊ ኣነስ ይፈትየካ እየ ናይ ሓዳር ኣጋረይ ኣዳመይ ትኾን ፍቃድኻ እንድኾይኑ ማል ይከኣል እዩ ግን ሃምኣነ ክመክረክን ድደሊ ባህልና ኣይኾነ ጓል ኣንስተይቲ ድፍቅሪ ትጥይቕ በተለይ ብባህልና ኣይቕበሉ ወይ ወለድና ነውሪ እዩ ማለት እዩ ካብኡ ልለ ኣይትለመደይ ማለት እዩ ኣብ ከባብና ኣይትለመደይና ስለዚ ቢያንስ ኹራት ኣሕዋቲ ኣሕናሲ ጓል ኣንስተይቲ ባዕላ እንድሕኻብራ እያ ትኸብር ነብስናሲ ባዕልና እንድሕኽብር ኣኽብርናያ ኢና ንኻብር ዳ ባዕልና እንድሕስርናያ ማለት ኣወዳት ኣሕዋትና ለኣብዚ ድኾርዕ እንሆ ማለት ኩሉ ክርድአካ ማለት ኣይኾነ ድርድኦም ለ ብዙሓት እንሆ እዮም ምስትውልኹ ዳወዳት ኣሕዋተይ ያነቆፍኹ ኣይኾነ ደይርድኦም ሃምነውሪ ገብሮም ብቲ ባህልና ብቲ ብወለድና ዳዓወዩ ኢለ ስለ ድንህቡ ኩሉ ሰብ ክቕበሉ ማለት ኣይኾነና ያው ጥንቃቐ ያድልዩ ማለት እዩ ኹራት ኣሕዋተይ ካድ ሓደ ወዲ ኣፍቁር ለኽካ ፍቕረይ ተቐበረኒ ማለት ሲ ብያንስ ሰበይቲ ጥበበኛ እያ ብጥበብ ምጥቃም ኹራት ኣሕዋተይ ሓደ ወዲ ንዓኻ ትገብር እንድኾይንካ ብልሓተኛታት ስለ ድኾንና ደቂ ሄዋናት ብብልሓትና ተጠቕምና ናባዕልና ንገብር እንህና ዳ ዓይንና ኣፍጥና ትፍቅሪ ንጥይቖም የብልናይ ማለት እዩ በእውነት ክብርና ባዕልና ኢና ዝቕ ዳብልናዮና ቢያንስ እቲ ወዲ ክጥይቐና እንህዎ እሱ ንክጥይቐና ድማ ጸሎት ግዜ ምምችቻይ ኣድላዩ ኹራት ኣሕዋተይ ሃምቲ ድወኽዎ በቃ ጥበበኛታት ስለ ድኾንና ብጥበብ ንጥቀም እንህና እሱ ዳሕና ንክቐርበና ንገብር ነገራት ሓደ ነገር ናባዕልና ንገብሮም ነገራት ንገብር እንህና ዳ ዓይኑ ዳውፀ ያፍቅር ለኽካ ማለት ካብድ እዩ ሃምቲ ድወኽክን ኩሉ ሲ ክቕበሎ ኣይኾነ ኩሉ ክርድኦ ማለት ኣይኾነ ኹራት ኣሕዋተይ ስለዚ ነፍስና ናኽብር ዓይኑ ውፅና ፈጠጥ ማለት ኣድላይ ኣይኾነ ሰበይቲ ትሕተበለት ጽቡቕ እዩ እና ወዲኡ ድፍቅሪ ድጥይቕ እቲ ደዓበና ባህሊ ኣብ መጽሓፍ ቅዱስ ለስ እዩ በርግጥ ኣብ መጽሓፍ ቅዱስ ኣፍቅረካ ደለት ሰበይቲ የላይ ብዝሙት ተኾነ ዳ ስለዚ ዳፍቆረቶ ሰበይት ላይ ያው ኣቐትላቶም ያቕተሎም ዳም
ሓዳር ኣይኮንኦምን ማለት እዩ ኩራት ኣሕዋተይ ናይ ሕሾት ናይ ዝሙት ድኩድዮ ድግዚያዊ ድስጋዊ ነገር እዮም ላጠይቆም ዳም ስለዚ ኩራት ኣሕዋተይ ኣብ መፅሓፍ ቅዱስናለ ተኣቦታትና ዳፅንሑልና ትውፊትና ስርዓትለ ታዩ ወዲ ተባዕታይ ኮይዱ ጓል ኣንስተይቲ ይጥይቅ እና ኣቦታትና ሃምዳ ምሁርና በእርግጥ ሃምቲ ድወኽዎ እዩ ምጥያቅ ይከኣል እዩ ግን ንኣተይ ምኽሪ እሳያ ማለት እዩ ኣሕናሲ ክብር ተየርና ፅቡቅ እዩ ሄዋን ጓል ሄዋን ክቡርቲ ፍጥረት እያና ባዕልና ለለ ባዕልና ደይኻበርና ማንም ሰብ ከኸብረና ይኽእል ኩራት ኣሕዋተይ ስለዚ ባዕልና ንኻብር ንህና ጥበብ ትጠቕምና ብልሓት ትጠቕምና ግን እሱ ንክጥይቐና ንገብር ንኽእል ኢና ማለት እዩ ዝለለ ንባዕልና ጥበብ እዩ ስለዚ ብልሓተኛታት ስለ ዝኾንና ብብልሓትና ተጠቕምና እቲ ናፍቅሮ ወዲ ንባዕልና ንገብሮ ንኽእል ኢና ተደይላ ዓይን ፍጥኻ ፈጠጥ ኣቦኻ ኣነ ያፍቅረካ እየ ፍቅረ ይተቃበለኒ ማለት ከብድ እዩ ማለት እዩ እሺ ሰሳይ ድሮ ዓጊ ድኾንሎ ቃፅሉ ንሕተለለ ሓንቲ ሄዋን ሰበይቲ ዘብላ ምክንያት እንታይ እዮም ዘርዝርልና ድብል ሰበይቲ ዳብላ ዳ ሃማድታት ትኾንላ ካብኡ ለለ ብመንፈሳዊ ዓይን ትርኢና እየለለ እታ መፅሓፍ ቅዱስ ድንሃ ሰበይቲ ድሰኣያ ዘውድ ድኾነት ብፍላይ መፅሓፈ ምሳሌ በእውነት እዝኖ ብፍላይ ኣብ እጮኝነት ድንእኸን ኣብ ሓዳር ድንእኸን ድኩልና ይጠቅመና እዩ ኣብ መንገዲ ድንህናለ ሓዳር ደይብልናለሲ ኣብ መፅሓፈ ምሳሌ ተንብብና ፅቡቅ እዩ ኩሉ እንድሕንብናዮ ብዛዕባ ኣተዓባብያ ቆልዑ ብዛዕባ ሓዳርካ ብዛዕባ ሰብኣይካ ብዛዕባ ሰበይትካ ድገልፅ እንሆ ስለዚ ኣብ መፅሓፈ ምሳሌ ኩሉ ተንብብናዮሲ ዳሕና ክጠቅመና እዩ ማለት እዩ ኩልና ንቦ እና እታ ልባም ሰበይቲ ካብ ብላ ድኽእልሲ እታ መፅሓፍ ቅዱስ ብፍላይ ኣብ መፅሓፈ ምሳሌ ድና ድስኣያ ዘውድ ድኾነት ማለት እዩ ድስኣያ ዘውድ ድኾነት ስለዚ ጓል ኣንስተይቲ ሰበይቲ ካብ ብላ ትኽእል ታያ ዓዳ ማለተይ እንግዲህ ሓደ ወዲ ኣዳም ታይዳ ድልዩ ኣቦታትና ሃምዳ ምሆርናለ ካብ ጓል ኣንስተይቲ ብምርኣይ ፍቅሪ ድድሕዞ ይብልና ጓል ኣንስተይቲ ብምስማዕ ፍቅሪ ብምግላፅ ብቃላት ኢና ደቂ ኣንስትዮ ፍቅሪ ድድሕዘና ማለት እዩ ምስማዕ ደስ ይብለና እዩ ወዲ ተባዕታይ ለለ ብድርዮ ነገር ማለት እዩ ስለዚ ድስኣይና ኣነ ሃሚዳ በለት ሰበይቲ ክኾንህኒ ይብልና ርእስና ንጥይቕንህና ኣካዳድና ስርዓቱ ድሓለየ ኣብ ፅሬትና ድሓልና ክኾንህና ድስኣይና መኣድና ኣብ መኣዲ ኣሰራርሓ ብፍላይ ንሕዚ ደቂ ገጠራት እኳ በዚ ዓይን ሕመይ ሓቂ ንምንጋር ማለት ዳሕና ኢና ካብ ቆልዕትናለ ያው ኩሉ ላሰርሕና ድባፅሕና ስለ ድኾንና ዳሕና ኢና ማለት እዩና ስለዚ ኣብ ሓዳርካሲ ድስኣይካ ለዳድልዮ ምግቢ እሱ እንታይ ዳድልዮ ሕሲ ዳኣነ ሰብኣይሲ እንታይ ዳድልዮ ታንድሕ ሰርሐሉ እዩ ደስ ዳብሎካ ትፈልጥ እንካ ሓቂ ኣብ ውጨኝነት እኮ ምፅንናዕ እዩ ኣብ ምፅንናዕ ሕዚ ሓንቲ ጓል ኣንስተይቲ ፍቅረኛ እንተሃልዩዋ እቲ ፍቅረኛ እንታይ ዳደስቶ ዳፅልአካ ባህርታ እዩ ትምህርቲ ምውሳድ ኣድላይ እዩ ምጥያቅ ስለዚ ኣብ ውጨኝነት ድንህና ወይ ከዓ ኣብ ሕፀ ድንህና ታዩ ንጣያየቕ እዩ ንፃናናዕ እዩ ስለዚ ትወዲ ተባዕታይ ካብ ጓል ኣንስተይቲ ዳፅልኦ ባህሪ ድፈትዮ ምግቢ ድፈትዮ ኣካዳድና ላጠየቕና ናፅንዕነና ካብ ኣብ ሓዳር ኣትና ምንም ኣይቃለና ይጎዶ ኣብ ውጨኝነት ንህና ፀዊና ኖ ኣብ ሓዳር ኣትና ለለ እቲ ድፀልኦ ነገር ደይ ምስራሕ እቲ ደስ ዳብሎ ነገር ለለ ኮይንና ንጉነየ ንህና ማለት እዩ ስለዚ ብኣና ሃምዚ እየ ድብል እና ኣብ ሕፀ ኮይንና እቲ ወዲ ተባዕታይ ድፀልኦምና ድፈትዮም ነገራት ናፅንዕንህና ኣብ ሓዳር ተኣትለና ለለ ሰበይቲ ካብ ብለና ድኽእል እንታይ እዩ ምግቢ ኣሰራርሓና ውሕልነት ኣድላይ እዩ ሃማደታትና ኣብ ኣካዳድናና ድስኣይካ ደስ ዳብሎ ክኾንዎ ኣብ ኣደሓሕዛ ምግቢ ሰብኣይ በረኻ ውዕሉ ወይ ብነገር ንቕበሎ የብልናይ ማለት እዩ ስለዚ ትሕት ብልና ሃማደታትና ሓቂ ክርስቶስ ርእሲ ናይ ቤተ ክርስቲያን ሃም ድኾነ ሃዋርያ ቅዱስ ጳውሎስ ልብን ብገልፅዎ ኖ ሰብኣይለ ናይ ሰበይቲ ርእሳ እዩ ስለዚ እሱ ርእሲ ኮይኑ ኣባዋራ ኮይኑ ስታመሓዳድርሎ ኣሕና ንእስቲ ለለ ትሕት ትብለና ማለት እዩ ትሕትነና እዩ ድገዝኦም ድወዳት ስለዚ ትሕት ብልና ኣብ ውጨኝነት ለለ ብዙሕ ትምህርቲ ስለንወስድ ንኽእል ኣብዚ ዝንሆ ኣብ ሕፀ ድንእኽና ኣሕዋተይ ኢለ ብደንቢ ኣፅንዓ ማለት እዩ ሓንቲ ጓል ሃይዋን ሰበይቲ ካብ ብላ ድኽእልሲ ኣብዚ ትነገረክን ነገር ኣብ ሓዳር ኣትክን ለለ ምትግባር እዩ በሃልቲ ኢሃም ኣነ እሺ እግዚአብሔር መጀመሪያ ፍጥረቱ እንታይ እዩ
ድለለያ ብመጀመርያ ሰማይና ምድሪ እዩ ፈጠረ ዘፍጥረት ምዕራፍ 1 እንሆ ማለት እዩ። ስለዚ ሰማይና ምድሪ ካብኡ ሃምላሊ ይቕፅል 15 ፍቅሪ ማለት እንታይ ማለት እዩ? ብኸመይ ኸ ትገልጽ እየ ድብል ፍቅሪ ኣብ ላዕሊ ይገልጾ እየነበረ ፍቅሪ ማለት ብዋና ነገር ክርስቶስ እዩ ዳደቂ ሰባት ታምፅልናዮ ለለ ፍቅሪ ማለት መስዋዕቲ ምኽፋል እዩ። ፍቅሪ ማለት ምትሕልላዩ እዩ ምትሕስሳብ እዩ ምርድዳእ እዩ። ስለዚ እዚ እዩ ካብኡ ቃፅሉ እንሆ ኣብዝሓና ደቂ ኣንስትዮ ሲ ድፍቅሪ ብልና ዓላማና መስዋዕቲ ገበርና ኣብ ደይ ትደለየ ጭንቀየና ንኣቲ ጎአን ዕላምአን ተይወዳእ ይጠንሳ ይወልዳ ታትመክርና ድፍቅሪ ወኻ ዕላማኻ መስዋዕቲ ምግባር ድሕሽ ወይስ ድዕላማኻ ወኻ ፍቅሪ መስዋዕቲ ምግባር ይበልፅ ድብል ትኽክል እዩ። ብፍላይ ኣብ ስደት ድንህናሲ ናብ መብዛሕትና ኣሕዋትና ማለተይ መጀመርያ እንታይ እዩ ዳብ ስደት ዳምፅአናሲ እንታይ እዩ ከም ሕሳብ ኣድላይ እዩ ዳብ ስደት ዳምፅአና እንታይ እዩ ስራሕ ሰርሕና ንልወጥ ሓቂ እንድሕር ኣምሓዳር ደልና ቆልዓ ደልና እንድሕ ኮይኑሲ ኣብ ዓዲ ኮ ነብሩ ኣብ ዓዲ ነብሩ ማለት እዩ። ስለዚ ዳምፅአና እንታይ እዩ እንድሕብልና ስራሕ እዩ ዳምፅአና ሰርሕና ንልወጥ እዩ። ስለዚ ኩራት ኣሕዋተይ ቅድሚ ዳ ፍቅሪ ምእታይና እዞም ዓላማና እናሳኽዕ እንህና ማለት እዩ። ስለዚ መጀመርያሲ ዓላማና ንፍፅም እንህና ኩራት ኣሕዋተይ ኣይንተዓሸ ፍቅሪ እኮ ዳድኸድ የብሉ ኩራት ኣሕዋተይ ካብኡ ለሲ ሓደ ወዲ ኣዳም ንኣብነት ሓደ ወዲ ኣዳም ድሓዳር ብቑዕ ድበሃል እንታይ እንዳሓማልዱ ሓደ ብዕድመኡ ድበፅሐ ክኾን እንህዎ ልክዕ ሃም ኣቦና ኣዳም 30 ልዕሊኡ ክኾን እንህዎ ካብኡ ለለ ብፍልጠት ካሕና ድበለፀ ክኾን እንህዎ ብመንፈሳዊ ብርቱዕ ክኾን እንህዎ ካብኡ ለለ ብገንዘብ ወይ ከዓ ብገብኡ ድሓዳር ድኾን መተሓዳደር እንህዎ ዶ ድብል ኣብ መፅሓፍ ቅዱስ ብደንቢ ምንሆ ኣቦታትና የምህሩና እዮም። ብፍላይ ኣብ ስርዓተ ጋብቻ ማለት እዩ ብደንብ የምህሩና እዮም ኩሉ ግዜና ንምሃሮ። ስለዚ ኣብ ስደት ድንሆ ሂወት ኣብ ስደት ድንሆ ሓዳር ግን እዚ ኣያማልእ ገና ኣብ ስራሕ እዩ ድንሆ ኣብ ስደት ገና ሃማሕና ስደተኛ እዩ ዓላማኡ ገና የብሉ ኣይፈፀመይ። ስለዚ ስለምንታይ እስቲ ዓላማኡ ድዝብቑዕ ድኡ ብእውነት መብዛሕትአን ኣሕዋትና እኮ ኣጥንሶም መንደዲ ክሕዱ እኮ እንሆ እዮም እስትውለኹ ካብ 100% እቶም 5% እዮም እቶም ፅቡቃት መልካም ኣቦ ፅቡቃት ኣቦ ድኾኑ ዳንስቶም ፅቡቃት ድኾኑ ወንዳ ብመብዛሕትኡ እንድሕ ከይድናዮ ሲ ሃምዚ እዩ ድንሆ መብዛሕትኡ ችዲ ኣይፈልጠኪ ኣጥንሶምን ኣባላሽዮምን ወልደን ክሳዕ ወልደን ለኮ ብእውነት ኣነ ኣቦ ይኾን ሆይሉ ለኮ እንሆ እዮም ኩራት ኣሕዋተይ እማ ታዕቡየ ኸ እዛ ጓል ኣንስተይቲ ትጫማልቓ ቆልዓ ሕዛ ንዓዲ ዓረብ ስራሕ ላፈለጥናዮ ላሰርሐትሲ እዚኡ እንግዲህ ካብኡ ኸ ኣብ ደይ ትብሎ ጣዕሳ ብጣዕሚ ትጣዓስ ዕድመ ልክዓ ስለምንታይ እዩ ሃምዚ ዝገበርኩ ሃምዚ ካደይ ገብርኩ ሃምዚ እሽግር ዝኣይመፀኒ ነውሩ ላበለት ትጣዓስ ማለት እዩ። ስለዚ ኩራት ኣሕዋተይ መጀመርያ ዳምፅአና ዓላማና ንፈፅም ኣብ ደይኮን ጭንቀት ትጭነቕ ኣለና እኮ ትፈልጣ ደኸን ብጭንቀት ዕብደት ሃም ድመፅእ ብጭንቀት ተዓቢ ዲኻ ብጭንቀት ርእስኻ ትስሕት ኢኻ ብጭንቀት ኣብ ህይወትካ ደይኮን ነገር ንኽትወስን ትገብር ኢኻና ምጥንቃቕ ኣድላዩ። ስለዚ መጀመርያ እወ በርግጥ ኣብ ላዕለይ ፍቅሪ ማለት መስዋዕትነት እዩ ለዩ ኣለኹ ግን ዳምፅአና ዳዚ ስደት ሃገር ፍቅሪ ተይኮነ ዕላማና ለለ ሰርሕና ንልወጥ እዩ። ኩራት ኣሕዋተይ ፍቅሪ እኮ ይፅላእ እዩ ፍቅሪ ኣይፅላእ ግን ክሳዕ ማእዚ መብዛሕትና ደቂ ኣንስትዮ ኢና ንብደል ማለት እዩ። ደቂ ተባዕትዮ ለቡዶ ኣለዉ እዮም ግን ድበዝሕ እንድሕርናዮ ደቂ ኣንስትዮ ኢና ድጉዳእ ኣለናና። ኩራት ኣሕዋተይ መጀመርያ ዳምፅአና ዕላማ ንስራሕ ካብኡ እቲ ሓዳር እቲ ፍቅሪ ድበሃል ዳድኸደና ነገር የብሉ በርግጥ ፍቅሪ ትመክሕኻ ድመፅእ ኣይኮነ ኩራት ኣሕዋተይ ፍቅሪ ብምልማድ ይመፅእ ሃንደበታዊ ኢዳም ወይ ፎትካ ክመፀካ ተይፎተኻ ኢደ ይመፀካ ማለት ኣይኮነ ፍቅሪ ያጋጥም እዩ። ግን ኣነ እንታይ ዳምፅአና ዓላማ እዩ ይብልና ድዋዕልና ነፍስና ንፍትሽ እንህና ተደይለ ግን ኣብ ደይ ኣድሊ ነገራት ላወደቕና ድሓር ድዋዕልና ብጭንቀት ኣብ ደይኮን ሕማም ንወድቕ የብልናዮ ማለት እዩ። ስለዚ መጀመርያ ዓላማና ንፈፅም ኩራት ኣሕዋተይ ፍቅሩ ዳብ ድኸደና ነገር የለይ ማለት እዩና ርእስኻ ሃም ዳኣመንካዮ ኩራት ኣሕዋተይ ሃም ትደኽዎ እዩ ፍቅሪ ኣጋጣሚ ያጋጥም እዩ ብኣጋጣሚ ለ ፍቅሪ ክድሕዘካ ክኽእል እዩ። ፍቅሪ ምስ ሓደ ወዲ ላተደዋወልካለ ወይ ምስ ሓንቲ ጓል ላተደዋወልካ ብምልማድ ድመፅእ ለ እዩ። ነገር ግን ዓላማ ሃም ድንህካ ተዘክር እንህካ ኣብ ንደዋወሉለ ብመጠን ክኾን እንህዎ ዳ ፍቅሪ ሂወት ሃም ደይንኣቲ
ማለት እዩ እና ብኩሉ ነገር ሲ እንድሕር ብጥንቃቄ ሒዝካዮ ያው ድፍፀም ነገር የለይ ማለት እዩ ካብኡ እግዚአብሔር ሆይ ርድእን በቃ ኣነስ ዓላማ ኢድያ ኣሳኩዕኩሲ ዳዚ ሓዳር ድበሃል ዳዚ ፍቅሪ ድበሃል ከይተኣትየኒ ብልና ብፀሎት ንምህፃን ይድግበአና ማለት እዩ ካብኡ ድፍቅርካ ዶ ዕላማካ መስዋዕቲ ምግባር ሕሽ ወይስ ድዕላማካ ፍቅሪ መስዋዕቲ ምግባር ሕሽ ድብል ሃምኣን ሃንፎቴን መጀመርያ ዳምፀና ዓላማ ንብል ንህና ማለት እዩ እቲ ፍቅርሲ ይፅናሕ ኣነ ካደይ ንኣትዮ ፅቡቅ እዩ ሃልትየ ተደይለ ግን ታፍቀርናለ ኩራት ኣሕዋተይ ታፍቀርናለ ከኣፍና ተያውፅእናይ ዋላ ኣሕና ሓደ መዓልቲ ኮ ክወፅልና ኮ እዩ ፍቅሪ ክብለክን በርግጥ ፍቅሪ ኣይውዳእ ዝወፅ ነገር ኣይኮነ ግን ብፀሎት እግዚአብሔር እንድሕለምንካዮ ደይሓድገካ ነገር የለ እግዚአብሔር ድሰኣነ ነገር እንሆዶ ኮይኑ ስለዚ ዓላማና መጀመርያ ዓላማና ናቀድም ዓላማና ኣቀድምና እቲ ፍቅሪ ይፅንሕ ማለት እዩ ስለዚ ፍቅሪ ምቅዳም እንተይኮነ ዓላማና ኣቀድምና ዓላማ ተቀድምለና ታዱ ኣብ ዓላማካ ውሽጢ እኮ ስራሕ እዩ ጎዶ ስራሕ እዩ ለውጢ እዩ ትልወጥ ኣለካ ቢያንስ ደቅካ ኳዕኒ ተወልዶም ደቅካ ኳዕኒ ነጋ እንግዲህ ኣብ ሓዳር ትገብር ለካ ሰለስተ መሰረታዊ ነገራት ዳድልዩ እንሆ ብሳይንስ ተምሃርናዮም ንሳቶም ልልታዮም ምግቢ መፅለሊና ክዳን ስለዚ ዓላማ ገበርና እዚ ሰሪሕና እንድሕር እዞም ደያጥርና እዞም ምግብና መፅለሊ ድበሃል ገዛ እዩ ጎዶ ክዳን ነጋ ደቅና እንድሕር ደስ ድበሎም ተኻድኖም ደስ ድበሎም በልዖም ደይትምሃሩ እንድሕር ደይነበርሰ ብእውነት እንታይ እማ ሂወት ክበሃል ኩራት ኣሕዋተይ ስለዚ ዓላማና ነቀድም እየ ድብል ማለት እዩ እና እቲ ፍቅሪ ድበሃልሲ ይፅናሕ ፍቅሪ ትውሕዝናለ ድኡ ዳዓላማና መስዋዕቲ ካፍልና እቲ ፍቅሪ እግዚአብሔር ለምና ካብ ፍቅሪ ንወፅእ ንግበር ዳ ዓላማና እንድሕር ተደይለ ዳ ፍቅሪ ተኣትለና ግን ነገራት ባላሸውሉ በተለይ ኣብ ስደት ሃገር መብዛሕትና ያባላሸና ኣሎ ስጀመርለ ፍቅሪ ይኮነ መብዛሕትና ስምዕቲ ዳም ፍቅሪ ኣይኮነ ማለት እዩ ፍቅሪ ብስምዕቲ ዓይንና ኣዕውር ይብልማ ካብ ልብና ዳ ፍቀርና ይመስለና ካብኡ ንተኣታተይ ሓዳር ንገብር ካብኡ ወርሕተይ ገርና ይለለ ትፋትሖም ንሰምዕ ወይ ትጠንስ ሰብኣያኮ ካድዕዋ ሰብኣያኮ ስለዚ ስምዕቲ ፍቅሪ ኢለ ንመሙዮም ምንህና ኣነስ ስምዕቲ ድሕዝኒ እንሆ ወይስ ፍቅሪ እዩ ፍቅሪ እኮ ተዓጋስ እኮ እዩ ኩራት ኣሕዋተይ እንድሓ ፍቅርና እኮ ኣቦና ያዕቆብ ካብ መፅሓፍ ቅዱስ 14 ዓመት ስለ ፍቅሪ ውል እኮ እዩ ትገዝአ ስለ ፍቅሪ ብልና ዓላማና ኣሳካዕና እኮ ናጋናንዮ ኢና ኩራት ኣሕዋተይ ስለዚ ዋላ ፍቅሪ ተደሓዘናለግዚኦ ኣይኮነይ ስለዚ ድህንዲ ግዜ ኣብዚ ግዜ እዚ ዓላማ ኣሳካዕ ክወፅሖ እየ ንብል ንህና ማለት እዩ ፍቅሪ ኩሉ ግዜ ኣይቀየሪ ግዜ ኣብ ድኸደ ቁፅሪ ዓመታት ኣይድሕዞይ ማለት እዩ ስለዚ ስምዕቲ ዶ ፍቅሪ ናለም ፍቅሪ ስምዕት እንድኾይኑ እንታይ 2 ዓመት ኣይፅበይ 3 ዓመት ኣይፅበይ 2 ወርሒ ኣይፅበይ ወይ ንዕውረዲ ወይ ሕደግ እዩ እስታይ ፍቅሪ ዶ ስምዕት እዩ ስምዕት እዩ ኩራት ኣሕዋተይ ድግዚያዊ ስምዕት ብልና ዓላማና ኣይናባላሽ ይባሃልት እየ እሺ ቃፅል ድንሕቶ ውዕሎ ክርስቲያን ሃመይ ክኾን ንህዎ ድብል ውዕሎ ክርስቲያን ያው ታክመስል ንህዎ ድብል ንጎትላ ኣለና ጸሎትና ጸልና እግዚአብሔር ትማጽና በመንገድና ክቀድመልና ለምና ብስራሕና ክባርከልና ለምና ብድኾነ ነገር ሲ በቃ ጸሎት እዩ ብጸሎት ድጀመረ ህይወት ለለ ዝተባረከ መዓልቲ ዝተባረከ ውዕለና ንውዕል ማለት እዩ ስለዚ ብጸሎት ንጀምርና እንግዲህ ማንም ሰብለ ሰርሕ ክበልዕ ይድል መጽሐፍ ቅዱስና ደይሰርሓ ይብላ ይድል ስለዚ ንሰርሕ ንህና ካፍቲ ድሰርሕና ይለለ መጽዋት ላ መጽዋትና ትጾጎም ላረደና ክኾን ነውጎ ማለት እዩ ስለዚ ውዕለ ክርስቲያንታት መስል ነውጎ እግዚአብሔር ብደያ ሕዝን መልክዑ እግዚአብሔር ብደያ ሕዝን መልክዑ እግዚአብሔር ደስ ዳብል እግዚአብሔር ላመስገና ብድኾነ ነገር ላጸለይና ማለት እዩ ስለዚ ውዕለ ክርስቲያን ሲ ቃሉ ላዘከርና ክኾን ነውጎ ማለት እዩ ስለዚ እግዚአብሔር ብደያ ሕዝን መጠን ውዕልና ክኾን ነውጎ ኣብ ድምጥንና ቦታ ክኾን ነውጎ እና ኣፍቶም ንሰርሖም ስራሕቲ ለሲ እግዚአብሔር ዳሕዝን ክኾን የውሊ ሰብ ዳቀይም ክኾን የውሊ ማለት እዩ ፍርዲ ብደያ ጓድል ንኣብነት መጥምቀ መለኮት ቅዱስ ዮሃንስ ብፀሓፍቲ ፈሪሳውያን ያጎሰጾም ነው ኣቱም ወታደራት ለ ካብ ደመወዝኩም ጉባኤ ኣይትብልዑ ንኣብነት ሓደ ሰብ ስራሕ ፖሊስ እንድኾይኑ ጉበላ ተቀበለ ክሰርሕ የውሊ ደመወዙ እኹል እዩ ካብኡ ለለ ኩሉ ሰብ ብማዕረ ዓይኒ ብደይ ኣድሎ ክፈርድ ንህዎ ማለት እዩ ትፍርዶ ትምልክዕ መምህር ተኾነለ ድኩሉ ተምሃሮ ብሓደ ዓይኒ ላርአየ ካምህር ንህዎ ሓክም ተኾነ እውን ሃምኡ ማለት እዩ ስለዚ እቲ ድንህና ስራሕሲ እቲ ተዋህብናዮ ጥበብ መምህር ንክኾን ደኣነ ድሃበኒ ጥበብ ናይ ጥበብ ባለቤት ክርስቶስ እዩ
እግዚኣብሔርና መስግን ንህና ድኩሉ ብሓደ ዓይንና መምህር ንህና ድኩሉ ብሓደ ዓይን ንሓክም ንህና ስለዚ ዝኮነጉ ብነገር ኩሉ እግዚኣብሔርና ቀድም ንህና ማለት እዩ ቃፅሉ ድንሕቶ ሓዳር ማለት እዩ ድሓዳር ትኾን ጓል ኣንስተይቲ ሃመይ ድቤለት እያ ኣብ ስደት ዓላማ ዶ ይቅድም ወይስ ፍቅሪ ድል ኣብ ላዕሊ ይገልፆ እዩ እንሆ ድጋሚ ሕቶ እዩ ቃፅሉ ድኖ ሰበይቲ ጥበበኛ እያ ትበሃል ጥበብ ብሃመይ እዩ ኣረድእ ንድብል ትክክል እዩ ካብ ላዕሊ ኢለ ያጎልፅኽዎ እየ ሰበይቲ ጥበበኛ እያ ብጣዕሚ ብልሃተኛ እያ ማለት እዩ ስለዚ እቲ ጥበብ ብምንታይ እዩ እንድሕ ኮይኑ ሓደ ትሕትውካ እዩ ብትሕትና እዩ ትጋጨጭካ ተይኮነ ስለዚ ብጥበብ ምድሓዝ እዩ ማለት እዩ ኣይኮነ እኮ ትብለካሉ ሓደ ሰብ ንኣብነት ኣብ ሓዳር ትገብእ ኣለና ብፍላይ እቲ ጥበብ ኣብ ምንታይ ግዳድልየና ኣብ ኩሉ ካድሊ ደኾነ ነገር ግን እቲ ጥበብ ኣብ ምንታይ ግዳድልየና ጥበበኛ ሰበይቲ እንድሕ ኮይንካ ብብዙሕ ነገር እዩ ዝጠቅመካ ማለት እዩ ኣብ ስራሕካ ኣብ ሓዳርካ ኣብ ምስ መሓዝትካ ምስ ቤተሰብካ ማለት እዩ ንኣብነት ኣብ ሓዳር ንወሰዶ ኣብ ሓዳርካ ሰብኣይካ ትናዱ እዚ እኮ ኣይኮነ ትብለካሎ በቃ እሺ እማንካ ስትንበሎ እማንካ ንበሎ ካብኡ ከሱ ዝሕል ብገለ ብድበረደ እሱ ማይ ብድኾነ ናረዱ ኣይ እዚ እኮ ሃምዚ እዩ ብልና ናረድእ ንህና ማለት እዩ ስለዚ ኣብ ሃምቲ ክርስቶስ ሃምቲ ቤተክርስትያን ክርስቶስ ዝኣዘዘቶ ሕና ልዲ ሰብኣይና ላተኣዘዝና ብትሕትና ናረድኦም ንህና በቃ ብጥበብ ምድሓዝ እዚ እኮ ሃምዚ እዩ ትብለካሉ ሰብኣይ እማንካ ካብኡ ደለ ሰብኣይካ ድምፅካ ከፍ ኣቢካ ደይምንጋር እዚ እቲ ጥበብ ኮራት ኣሕዋተይ ጥበብ ድበሃል እዚ እዩ በቃ ድማንም ሰብሲ ትሕትካ ትናገሮ እንካ ትሕትካ ታረድእ እንካ ትናገሮም ነገራት ልለ ብጨው ተቃመሙ ክኾን ነጎም ማለት እዩ እና ብጨው ተቃመመ ንግግር ለለ ኩሉ ግዜ በዓል ቁም ነገር እዩ ስለዚ በዚ እዩ እቲ ጥበብሲ ብዚ ክኾን ነዎ ሃለት እየ ማለት እዩ እና እቲ ጥበብ ተባሃለ ብትሕትና ጥበበኛ ተባሃለት ሰበይታ ሰብኣያ ታኽብር ናሰብኣያ ቤተሰብ ታኽብር ማንም ሰብ ታኽብር ትኾን ነዋ ማለት እዩ ካብኡ ለለ ድኾነ ነገር ማለት ሃምቲ ዶ ክጎ ብላዕሊ ሰብኣይ ሰበይቲ ንኣብነት ሽግር ካጋጥመካ ክኽእል እዩ ንኣብነት ቆልዑ እንተሃልዮምካ ኣብ ገንበር ደቅካ ጃዕጃዕካ ደይምንግጋር ኣብካ ደቅካ ገለስካ ትረዳዳእ ትመኻኸር እንሄካ ማለት እዩ እና እዚ እቲ ጥበብ ንደቅካሲ መርአያ ትኾኖም ብክፍኣት ተይኮነ መርአያ ትኾኖም ድንሄካ ብፅቡቅ ማለት እዩ ስለዚ እዚ እዩ እቲ ጥበብ ማለት እዩ ቃፅሉ ድንሆ ሕቶ ሕግጋተ ወንጌልና ሕግጋተ ኦሪት ኣፈላላይ ኣለዎም ዶ እወ እንተኮይኑ ብሃመይ ድብል እወ ኣፈላላይ እነዎም እዩ ብሃመይ ድብል ድማ ሕግጋተ ወንጌል ድበሃል እዚ ዝንሆ ክርስቶስ ብፍላይ ድሃዋርያት ኣቦታትና 3 ዓመት ክሳብ 3 ወርሒ ኣብ እግሪ ኮፍ ኢሎም ዳምሆሮም እዩ ሕግጋት ላምሆሮም ብተግባር ላርአዮም እዩ ማለት እዩ ብተግባር ላርአዮም ድመፀ እዩ ክርስቶስ ዳርአየና እዩ ሕግጋተ ኦሪት ድበሃል ግን ኣቦታትና ምንም ደያምሆሮም ብሕገ ልቦና እግዚኣብሔር ብድገለፀሎም ድበልዎ እዩ ሕገ ልቦና ድበሃል ጥራሕ ልቦኖም ድፈቀደሎም ድነበርዎ ሕጊ እዩ ማለት እዩ ስለዚ ብሕጊ ኦሪት ድነበረ ማንም ኣይፀሓፈሎም ማንም ኣያምሆሮም ማንም ነብይ ኣያምሆሮም ማለት እዩ እቶም ሕጊ ኦሪት ድበሃሉ ብዋዕላቶም ብሕገ ልቦና ድበሃሉ እግዚኣብሔር ድገለፀሎም ብልቦናኦም ድበሉ ንኣብነት ኣቦና ኣብርሃም ማንም ኣምህርዎ ወይ ማንም ሰብክዎ ወይ ኣብ ማንም ትፅሕፉ ኣንብዎ ኣይኮነ እግዚኣብሔር ባዕሉ ደልዩ ዳጉነዮ ማለት እዩ እንታይ ደኣ ብልቡ ትመራምሩ እዩ ስለዚ ሕጊ ኦሪት ድበሃሉ ንኣብነት ሃምን ንኣብነት እዛቶም እዮም ማለት እዩ ሕግጋተ ወንጌል ድበሃሉ ግን ክርስቶስ ኣምሁርና ካብኡ ለለ ቅዱሳን ኣቦታትና ፅሕፎምልና ኣብ መፅሓፍ ከፍ ኢሉ ድንሆ እዩኦ ማለት እዩ ስለዚ ኣፈላላዩ እዚ እዩ ማለት እዩ ካብኡ ፍቅሪ ማለት እንታይ ማለት እዩ ላብ ላዕሊ ይገልፆ እየ ፍቅሪ ማለት ክርስቶስ እዩ ላብ ደቂ ሰባት ታምፅልና እዩ ለለ ፍቅሪ ማለት መስዋእቲ እዩ ምትሕልላይ እዩ መርድዳእ እዩ ኢልናዮ ንሕና ፍቅሪ ከ ይውዳእ ዶ ሓደ ሓደሲ ኣነስ ፍቅሪ ኣይወድእን ንብል ካብ ዝተሓሳስባ ንወፅእ ተገይውድእ ከድብል ፍቅሪ ኣይውዳእ ፍቅሪ መወድእታ የብሉ ትወድእ ድብለና ግን ስምዕት እዩ ሕዚ እንታይ ዳሸግረና ኣሎ ፍቅርና ስምዕት ፈልና ኣይርድእለናዮም ማለት እዩ ፈልና ኣይርድእለናዮም ካብኡ እቲ ስምዕት ይድሕዘና እማ
ካብኡ ትስምዕትና ኣብ ድኾነ ግዜ ኣብ ድኾነ ሰዓት ይጠፍእማ ካብኡ ፍቕሪ ይወድእ ንብል። ስለዚ ኩራት ኣሕዋተይ ስምዕቲ ፍቕሪ ፈልና ንድሓዞም ፍቕሪ መወድእታ የውሊ ኣብ ቅዱስ ጳውሎስ እኮ ኣብ ገልጽጎና ኣብ ሐዋርያ ቅዱስ ጳውሎስ ኣብ መልእኽቱ ኣብ ቀዳማይ ቆሮንጦስ ምዕራፍ 13 ገልጽጎና ፍቕርሲ ዓቃሊ እያ በቃ መወድእታ የውሊ ኩራት ኣሕዋተይ ፍቕሪ መወድእታ የውሊ። ስለዚ ኣሕና ፍቕሪ ወድእና ድብለና ስምዕቲ ዳም ፍቕሪ ኣይኮነ ፍቕሪ ኣይኮነ ፍቕሪ ክሳዕ ዘለዓለም እዩ ፍቕሪ ሞት ድፈልየካ ዳ ኣብዚ ዝኖ ታፍቁረ ሰብ ፍቕሪ ቸርነት እያ ፍቕሪ ለዋህ እያ ፍቕሪ ዓቃሊ እያ ላበለ ገልጽጎና ኣንብቡ ኣትኩም ማለት እዩ ቀዳማይ ቆሮንጦስ ምዕራፍ 13 ስለዚ ፍቕሪ መወድእታ የውሊ ኩራት ኣሕዋተይ መወድእታ የውሊ ፍቕሪ ይወድእ ድበሃሎ ስምዕት እዩ ስምዕት ኣብ ድኾነ ግዜ ይመጽእ ኣብ ድኾነ ግዜ ይጠፍእ እዩ ግዜ ይኹነታት እያጥፍኦ እዩ ኩራት ኣሕዋተይ ስለዚ እቲ ፍቕሪ እንተይኮነ ፍቕሪ ይወድእ ድለና ስምዕት ይወድእ ተበልና ጽቡቕ እዩ ማለት እዩና ፍቕሪ ዳ መወድእታ የውሊ ኣይውዳእ ቃድሕኻ ይውዳእ ኩራት ኣሕዋተይ። እሺ ኣብ ስደት ዘለና ኣሕዋትኸይ ይጠቅመክን እየ ትብልዮ ምኽሪ ሃም ዝግበራ ወይ ኣይትግበራ ትብልዮም መንፈሳዊ ህይወትና እና ብዓለማዊ ህይወትና ድብል ያው ኣብ ላዕሊ ኢለ ገልጾ እየ ነርአና እወ ስደት ኣብ ስደት ኣይንነብር ኩራት ኣሕዋተይ ብመንፈሳዊ ህይወትና ለ ንጠቐመሉ ሃም ትድኽዎ እዩ ብፍላይ ኣብ ገጠር ከባቢ ስብከተ ወንጌል የለ ኣብዚ ግን ትምህርቲ ኣቦታትና ያፍስለዎ እዮምና ንጠቐመሉ ናዳምፅ መስታወሻ ንድሓዝ መስታወሻ ትድሕዝ ዘለና ንደቅና ለ ክጠቅም ኢና ስለዚ ንጠቐመሉ ዳዚ ተይበልናይ ንጠቐመሉ ስለዚ ብዓለማዊ ለ ስደት ሲ ድኹሉ ይጠቅመካ ትጠቐመሉ ሰብ ሃም ዝደኽዎ እዩ ትምህርቲ ቤት እዩ ያምህረካ እዩ ላቓፅዕ ብዙሕ ያምህረካ እንደይ መንከራ ያሕልፍካ ጠንካራ ይገብረካ ላወደቕካ ትለዓል ይገብረካ ተስፋ ይህልየካ ማለት እዩ ስለዚ ስደት እንድሕሪ ኣድሓሕዛ ኣኸልናዮ ብስጋና ለጥቀምለና ስራሕና ሰርሕ ኣለና ገበና ስብስብ ኣለና ብመንፈስና ለ መንፈሳዊ ኣቦታትና ኣብ እግሮም ከፍልና ንምሃር ይግበአና ማለት እዩ ስለዚ ብቲ መንፈሳዊ ለ ንበርትዕ ኣብ መንፈሳዊ ህይወት ውድቐት የለይ ማለት ኣይኮነ ፈተና የለይ ማለት ኣይኮነ ግን ወድቕካ ምቕራይ ሕማቕ ላትፈተና ላትለዓልና ላሓለፍና ላወደቕና ላትለዓልና እንድኾይኑ እዚ ኢለቲ መቐረት ድህልዮ ማለት እዩ ስለዚ መንፈሳዊ ህይወት ናይ ሓደጋ ሳንቲም እዩ በዚ መንከራ እዩ ለ በዚ ለ ተሓጓስ እዩ መንፈሳዊ ህይወት ኣልጋ ብኣልጋ ኣይኮነ ሞቺካ ኣይኮነ ታገልግሎ ማለት እዩ ያትሸገርካ ላትጸገምካ መንከራ ላሕለፍካ ኢና መንፈሳዊ ህይወትና ብፍላይ ኣጥቕና እንድሕዞ ይግበአና ማለት እዩ በቲ ዓለማዊ ህይወትና ወይ ብስጋዊ ህይወትና ለለ በቃ ገንዘብ ንድሓዝ በእውነት ስደት ላኻፈ እዩ ዓድናኣትና ንልወጥ ምንታንሲ ቢያንስ ዝሰራሕናዮ ሲ ኣብ ቁም ነገር ናውዕሎ በእውነት ኣብ ስደት ድንህና በዝባዝና ብዙሕ እዩ ስለዚ ጠንክርና ገንዘብ ኣድሓሕዛለን ንኽእለሉ ይግበአና ማለት እዩ እና ሃምስቱ ኣለኹ ኣነ ጎበዝ ኮይነ ኣይኮነ ግን ኣብ ባዕለይ ዘለኹዎም ነገራት ስለ ድንህው ስለዚ ጠንክርና ኣነ ልካልማ እንተጀምረ ክጠንክር ኩላትና ጠንክርና ገንዘብ ድዋዕልና ዳድልየና ንድሓዝ ዓድናኣትና ተፍተፍልና ንሰርሕ ነና ኩራት ኣሕዋተይ ስለዚ ሰርሕካ ምብላዕ ሓጢኣት ኣይኮነይና ገንዘብና ለ ኣድሓሕዛ ንኽኣለሉ ሽልና ብዳግንናዮ ንብትኖ እንድኾይንና ገንዘብ በተለይ ነዛ ዓዲ ገንዘብ በረከት የውሊ ሓደ ግዜ እንድሕሪ በትንካዮ ሲ ብትንትን እዩ ድብል በቃ ንፋስ እዩ ዳኣትዩና ኣድሓሕዛ ገንዘብ ለ ኣመልክዕና ንድሓዝ ካብኡ ሌለ ዳምፀና ዓላማ እንታይ እዩ ንበል ማለት እዩ ዳምፀና ኣነ ዳ ስደት ሲ እንታይ እዩ ሰርሐ ክቕየርዱ እወ ታይወት ኣብ ህይወተይ ከታምፅአ ካብቲ ዳሓሰብክዎ ተወሰነ ነገር ካሳክዕ ድብልና ህይወትና ንፈትሻ ርእስና ንጠይቕ እንድሕሪ ኣሳኻዕና ለ ካደግም ሕብልና ንጀምር ናሳኻዕነና ዳሳኻዕና ለ ሰየቶም ድቃሪና ናሳኻዕ ጠንክርና ንስራሕ ክብል ይፈቲ ብድበለፀ ግን ኣብ ስደት ሃምኣነ ስደተኛታት ኣሕዋተይ ብጣዕሚ እየ ዳድንቐክን ብጣዕሚ ጠንካራታት እየና በእውነት ፀሓዩ ሙቐቱ ምሳሕና ደይመስል ደይመስሉ ምሳ ህዛብ ትስማዕምዕና መንባር ድዋዕሉ ደቂ ኣዕራዊ ኽእልና በእውነት እንደይ ነገር እያ ናድኽእለና ማለት እዩ ላትፀፋዕኻ ላትጎርነውኻና ብጣዕሚ እየ ዳድንቐክንም ብጣዕሚም ጠንካራታት እየና ሃም ኣብ ስደት ድንሃ ጓል ሄዋን ይኹን ወዲ ሄዋን እዚ ትለኹ ኣብ ስራሕ እንድውዕላ እዩ ዳ ፈቐዱ ድውዕሉ ኣይኮነይ
دولو توعلا حواتي بتاع مينا تنكراتات بتاع متعجستنياتات هنا كاولي بتاع تسفانياتات هنا حقي تسفا سلدننا يدسرح لنا نجا عدي أعتيه كل وقت إيه دي نجا هيوت تسفا دمنوار تسفا سلدننا يدسرح لنا عايزنا مالتي زنا حواتي نتأنكر نبرت مالتيو كاو فقرنيا أهلك دو زي اللي خنت حرهين غض هاي تدحزي احنا خم خرخليك سلنا دويل خرات حواتي أوزوزنو دسايولي مالت حقي قال هيوان مستراوتي ولا مخركنا وري سلازي كافتن قال هيوان لي أنا اللي مستراوت كوني أدسدون يهالين سي أوز مديا تزوق حقوق تايو تقوم منميو سلازي خرات حواتي أوز اللي نفاس دقب إنه له تايو بقى ها فقرنيا حزي ها سواياتي حدار جبر ولدي كل ነገር ናሲ ኣብ ሚድያ ኾን ኣሎ ካብኡ ንፋስ ኣትየና ኣሎ ሰሙን እንተይመለለለ ትፋላለዮም ትፋትሖም ወፅሎ ስለዚ ጓል ሄዋን ምሽጥራዊ ትኾንዋ ፍቅረኛ ተሃልየና ኣነ ድዋዕለ እዩ ስለዚ ደኣኻትኩም ምንም ይሃልየኒ ኣይሃልየኒ ሲ ደኣኻትኩም ኣይጠቅመኩም እየና ኣነ ለምሽጥራዊ ስለ ዝኾንኹ ዝና ይቅርታ ገራለይ ይሕልፈኒ ይሃልየና ኣይሃልየኒ ሲ ደኣኻትኩም ምንም ጥቅሚ ስለ ደይብሉ ማለት እዩ እንድሕይ بهامي مخرخة بهامي نتحز مخرخة دول نتحوين وهام تروخكن بقى فقرنيا تدرس حزل لخن لبوش تخن ودو خورات حواتي فقرنيا نتهاليكا اتسيب بسمعتو اي سمعتي حادو كود قد انا للسيب قد اللي تامس الكن فقرنيا حزولنا فقود مديان نوز حما كل سوي فولطما كاوتفال على اللخالة دوعخا بونت عوا أمرخا تايسومي يحضر الخاي مالتي نايسني لبونا قد يحضر الخاينا متنقاقاد لا يو دا مديا دوصئ تايو دي وصئ تايو ويلنا نفوليو مننا سلازي مرققع بيانس فقرنيانا دبق قابلنا ندحزنا مسمانم ديا فالطنا ندحو خوينو خورات حواتي تايو تتفالا لخاله منم قدعات يبصحكاي قدعات تصعنا ايفطر الخاي بمديا ندحوين ግን እቲ ሚድያ ድዋዕል ተጽዕኖ ይድሕድረልካ ዓውዲ ኾን ጭንቀት ይዳውድቐካ ማለት እዩ እና ስለዚ خورات حواتيه مشتراو تخنا فقرنيا تدحازخن دبق أبخن حازا كوالك حادر تأتلخن أما راخن ما نمسو كوري علق بيكي يوسو توديلكن فقرنيا نهني ها تفعلالنا هي هامز خويننا ووعنا لهم كوبونت فقرنيا تدحاز خدا مديا تتأنس خدا مديا تولد خدا مديا كل نجرنا مديا خوين نازون هو دسايبلي أنا هم أنا فوتين دسايبلني مالتي هامستات نجر فوقو دمديالي دسايبلني الناس لذي فقرنيا نهكددل بزي حلفني دأخاتخن لي كل ነገር ናሲ ኣብ ሚድያ ኣይኾን ሚድያ ተጽዕኖ ፈጣሪዩ ድጽቡቕ ይኹን ድሕማቕ ተጽዕኖ ፈጣሪዩ ኣብ ስነ ልቦናና ነለ ጉድኣት ከያምጽልና ምጥንቃቕ ኣድላዩ ታይዱ ድወፅእ ታይደ ይወፅእ ድዋልና ኣድላዩ ኹራት ሓዋተይ ጥንቃቐ ዳድልዮ ነገር እዩ እና ተጠንቀቓታይ ክብል ይፈቲ ካብኡ ናብ መጨረሻ ሕቶ ታመሓላልፍዮ መልእኽቲ ተሃልዩ دزي توبون مخرخي كاو دما تنكرا مرأيانا يخي كاو تو مخرخا كافلنا دويل اي زكا صبغ صحافولكم دام هما تخون خي دو يوتيوب خورات حواتي بفلاي دق راياسي احواتنا اينا باراتي عبونت ندري من قنياتات دينا كيلو سلا قالاتو يقرتا دا احواتنا كعبويلنا كل وطنا سي عين فوتي سلا من تاينا جن احواتنا كل وط دين صعر أورايا كو منفساو سو كيولنا خورات حواتي منفساو ممهرن هنا دخوين يولنا يتوم دن هولا عايزة خاولنا أو قودنا ما ينخوني بفقد خلت سلستد بهالو انتهال اليوم لسي عايزة خاولنا أو قودنا أين هلي سلام انتاي كاولي لعاوي توبنها حواتنا إذا تونا حواتنا نانيقا تسفاناين بفلاي منفساوي أحواتنا مالتيو برتعستن ولن نقا قال أملاخ دعالم كادار سالين خورات حواتي دعالم كابصحاين ስለዚ በይዛኻትኸን ኣሕዋትና እሳተን ብብዝነስ ይኹን ብመንፈሳዊ ይኹን ልዕል ተላሲ ኣሕና ንጥቀም ደኣም ዓይኑ ጉዳይ ኹራት ኣሕዋተይ ነጋዘን ኣሕዋትና ተስፋ ድንህወን እየን ስለዚ ኣይዘኽን ስትንበለን ኣባራትዐን ትልኹምም ደኣምሓሩን ከኣምሓሩን ስቲ ኣብነት ነገር ኣብኣታቶም ኮይና ኣሕና ተሸኽልና ንውዕል ፕራንኬ ወዲ ፕራንኬ ቁም ነገር ደይብሉ ላርአና ለውዓልና ሲ እማ ብመንፈሳዊ ነገር ጥዑይ ነገር ዳም ሓላልፋ ኣሕዋትና ስለምንታይ ደይና በርትዐን እና ዘን ኣሕዋትና ናነጋ ተስፋየን ናነጋ ተስፋና ስለ ድኾነ ኹራት ኣሕዋተይ ተስፋና ትብሉ ኾታዩ
ጠንክረን ሰርሐን መርአያ ክኾናልና እየን ብፍላይ ድራያና ከባቢ ራያ እስትለኹ ወይ ዓዲ ጎጥነት ምናምን ብኻል ኣይትረድእዎ ምክንያቱ ኣብ ዓደይ ስለ ሽግር ድንሆዩ ራያና ብመንፈሳዊ ትሑታት ደካማታት ስለ ድኾንና እዩ ሓንቲ ሓፍትና ጠንካራ እንተኮይና እኳ ንስዳ ክንደይ ፈተና ኢና ነዳልወላ ስለምንታይ ዳ ሚድያ ወፃኺ ሃምዚ ገበርክን ንብላ ብዙሓት የና ክቡራት ኣሕዋትይ ሃመልና ማይና ንዓቢ ሃመልና ንዓቢ ስለዚ ኣሕዋትና ንዓብየን ዓዊቱ መፅኽን ኣይትስበኻ ቃሽቃሻ ኣይትበላ ሃልቃ ኣይትበላ ኣይንበለን ሃምኡ ክቡራት ኣሕዋተይ ሓደ መንፈሳዊ ሰብሲ ሓደ ሰብ መንፈሳዊ ስለተምሃረ ህይወቱ ስለተቀየረ ስለምንታይ እዩ ሃልቃ ይኻላልና ናሻማቆ ኣይናሻማቅን ኣሕዋትና ካብ ህይወት ተመክረኒ እንዳካፍለዋና ዳ ወፀን ወንጌላ ኣይሰባኻይ ክቡራት ኣሕዋተይ ተደይለለ ተካፈላና መፅሓፍ ቅዱስ ላንብባ ብትዩቱበን ሸር ተበላ ጠንካራታት ኣሕዋትና እዮም መርአያ እዮም ካብ ህይወት ተመክሮም ካካፍሉና እዮም ብሎም ዳዩቱበን ተበላሲ ንኣባራትዐን ምንቀኛ ኣይንኹነን ኣሕዋተይ ዓይንና ደም ኣይልበስ ኣሕዋትና ምንቀኝነት ኣይንዝራእ ኣይዞኹም ድንበሊ ሃምላየልና ኮ ዓድና ራያና መሃሙሉ እዩ ድቕየር ክቡራት ኣሕዋተይ ራያናሲ እንድሕንሶ ንሰና እዲ ተደጋገፍና ኣይዘኻ እንድሕደይ ተባሃልናሲ ብእውነት መቸም ዓድና ኣይቀየሪ እንድሕዳም ሃም መናፍቕ ካብ መፅሓፍ ቅዱስ ጥቕሲ ጡል ኣበልና ዳምፀና ኣሕዋትና ንኸይቀየራ ገብር ኣለና ስለዚ እዚ ክኾን የብሉይ እዚ እክብለከን ድፎቲ ብዝተረፈ ሶልየ ኣይዘኸይ በርትዕልና ነጋ ኣብ ዓብዪ ደረጃ በፅሕኺ ብመንፈሳዊ ህይወትኽን ብብዝነስም ኣብ ዓብዪ ደረጃ በፅሕኺ ፅጉማት ትሕግዝሉ ዳዓረቆ ትኻድንሉ ድጠሞይ ታውልዕሉ በዓልቲ ሙሉእ ተስፋ የና ኣይዘኸ በርትዕልና ካፍተን ጠንካራታት ቡርትዕቲ ተስፈኛ ብለ ድፎትየን ኣሕዋተይ ካብ ደቂ ማሕበረይ ሓንቲ ስኸኺ ስለዚ በርትዓልና ስለዚ ኣብ ትከታተሉ ክቡራት ኣሕዋተይ ኢለ ኩላትኩም ናባራትዐን ዘን ኣሕዋትና እስቲ ከፍ ይበላ ኣብ ፅቡቕ ደረጃ እስቲ ይብፅሓ ብእውነት ይብፅሓልና ነጋ እሳተን እኮ እንድሕለውጥ ኣምፀን ለኮ ዋይ እኸለ ሓፍተይ እኳ ጠንክራ ሰርሓሲ ስለምንታይ ኣነ ደይልወጥ ኣነ ምስተሃም ኣክኻፍት እስትኩም እንክርብልና እኮ ካናያተን ለተመክሮ ንወስድ ኢና ነጋ ስለዚ ኣይዘናን በርትዕ ክብል እየ ድፎቲ ያወርከር ዳኣውዝሖዮ ይቅርታ ኣብዙ ዝንህለ እንድሕዳም ተሳሓሕተለ ኣሩም ንኹራት ኣሕዋተይ ካብ ሰብ ስሕተት ኣይሰኣኒ ብዙሕ ድናገርለ ብዙሕ ያምልቐና ኣጋጣሚ ደይኮኑ ቃላታት እንድሕትናግረ ዳቀይም ቃላት እንድሕትናግረለ ብልዑል እግዚኣብሔር ስም ይቅርታ ገበርለይ ኣብዚ ዝንሆ ናይ ህይወት ተመክሮአይ ካፍቲ ኣቦታተይ ዳምሆር እየ ሸር ዝገብር ኣለኹም ዳ ወይ ፈልጠ ወይ ጠንካራ ኮይነ ወይ ለ ካብ መፅሓፍ ቅዱስ ጥቕሲ ላንጠልጠልኩ ኣይኮነ ድሰብኹ ኣለኹ ወይ ወንጌል ድቡ ኣለኹ ማለት እዩ ክቡራት ኣሕዋተይ ነገራት ብመልካም እንድሕትረድናዮ መልካም እዩ እዝኖ ስርዓተ ቤተ ክርስቲያን ምጥሓስ ወይ ሕጊ ምጥሓስ ኣይኮነ ክቡራት ኣሕዋተይና በርትዕን ጠንክር እዛ እክል ድፎቲ ብጣዕሚ እየ ዳመስግን ስለ ድነበረና ፃንሕት ካብ ልቢ ኣመስግን سجينا يوم على مركب